ማንቲለን ጎብየን ሓደ መዓልቲ ማንቲለን ጎብየ ቀስ ኢሉ ዝጓዓዝን ፈጣን ብዘይ ምዃኑን ክትላገጸሉ ጀመረት። ንምዃኑ ናብ ዝደለኻዮ ቦታ ስትበጽሕ ዶ? እናበለትካ ብላግጺ ሓተተቶ። እወ መለሰ ጎብየ፣ ናብ ዝደለኾ ቦታ ይበጽሐ። ቀልጢፈ ኽማን እኳ ደኣ እንተደሊኺ ቅድድም ጉያ ክንወዳደር ንኽእል ኢና። ማንቲለ በቲ ጎብየ ዝበላ ኣዝዩ ደንጸዋ። መዘናግዒ መታን ክኾና ኢላ ድማ ንቕድድም ተሰማምዐት። ወኸርያ ድማ ዳኛ ኾይኑ ናብ መቀዳደሚ ቦታ ኣቕረቦም እሞ እቲ ቅድድም ጉያ ተጀመረ። ጅምር ምስ ኣበሎ ኸኣ ማንቲለ ብፍጥነት ተሓንበበት። ንጎብየ ማዕረ ክንደይ ዘይመወዳድርታ ምዃኑ መታን ከተርኢ ድማ ኣብ ሓደ ገረብ ተጸጊዓ ደቀሰት። ጎብየ ግና ቀስ እናበለ ጉዕዞኡ ቀጸለ። ቀስ በቐስ ድማ ናብቲ ማንቲለ ደቂሳትሉ ዝነበረት ስፍራ በጽሐ። ሓሊፍዋ እውን ከደ። ድሕሪ ነዊሕ እታ ማንቲለ ካብ ድቃሳ ተበራበረት እሞ ጎብየ ኣብቲ ናይ ፍጻሜ ሕንጻጽ ምቕራቡ ረኣየት። ብፍጥነት እናጐየት ድማ ናብኡ ገጻ ምርሐት። እንተኾነ ንጎብየ ክትቅድሞ ኣይከኣለትን። ጎብየ ድማ ተዓወተ። ኩሉ ግዜ ብትዕግስቲ እንተተጓዒዝና ምዕዋትና ዘይትህርፍ እዩ።